ከመይ ሓዲርኩም? ከመይ ቀኒኹም? እግዚኣብሔር ይመስገን። ኣብ ቅድሜኹም ነዚ ቃል፣ ነዚ ክቡር ዝኾነ ቃል ሒዘ ክቐርብ ኣዝዩ ደስ ይብለኒ። ክቡር ናይ እግዚኣብሔር ህዝቢ ስለ ዝኾንኩም፣ it's always a privilege። ኣብ ቅድሜኹም ደው ክብል ኩሉ ግዜ ዕድሎት እዩ። ኣሜን ኣሜን ዶ ክሰምዕ? ኣብ ምድሪ ዘለዉ ቅዱሳን ክቡራን እዮም፣ ባህገይ ኩሉ ኸዓ ኣባታቶም እዩ ዘሎ ኢሉ ዳዊት ናይ እግዚኣብሔር ሰብ። እግዚኣብሔር ይመስገን። ሃሌሉያ። እሺ፣ እግዚኣብሔር ይመስገን። ካብቲ ዝሓለፈ ግዜ ዝበጻሕናዮ ክንቅጽል ኢና። ገለ ሪካፕ መታን ክትገብሩ፣ እተን ዝሓለፋ ብሪፍሊ፣ መንፈስ ቅዱስ ኣብ ማሕበሩ ዝገብሮ፣ ማሕደር መንፈስ ቅዱስ ምዃንና ኢና ርኢና ነርና ዝሓለፈ ግዜ። ማሕበር ኣምላኽ ከም ማሕደር መንፈስ ቅዱስ ዝብል ርኢና ነርና። እግዚኣብሔር ይመስገን። ኣሜን። ናይ እግዚኣብሔር መንፈስ ኣባና ሓዲሩ ኣሎ። ኣሜን። ብውልቂ ኣባና ሓዲሩ ኣሎ። ከምቲ ናይ ብሉይ ኪዳን ኣይኮነን፣ ኣስሊጡ ሰሪሑ ዓዩ ዝኸይድ። ምሳና እንታይ ገይሩ ኣሎ እዩ ዝብለና ቃል እግዚኣብሔር? ኣባኻታትኩም ክነብር ምሳኹም ከዓ ኣባኹም ከዓ ክሓድር እዩ እሞ እዩ ዝብለና ቃል እግዚኣብሔር። ኣባታትና ይነብር ኣሎ። ኣባና ከዓ እንታይ ገይሩ ኣሎ? ማሕደር ገይሩ ሓዲሩ ኣሎ ናይ እግዚኣብሔር መንፈስ። ኣሜን። ናይ እግዚኣብሔር መንፈስ ግን ንምንታይ ዝመጽእ ኢልና ነርና? ንዕዮ ስለ ዝመጽእ ኣምላኽ ይመስገን። ናይ እግዚኣብሔር መንፈስ ኣብ መንጎና ምሕዳሩ፣ ኣብ ማሕበሩ ምህላዉ፣ ዝዓዮ ዕዮ ከም ዘሎ፣ ዝሰርሖ ስራሕ ከም ዘሎ ከዓ ርኢና ነርና። እግዚኣብሔር ይመስገን። ማሕደር መንፈስ ቅዱስ ስለ ዝኾንና፣ መንፈስ ቅዱስ ማሕበሩ ኩሉ ግዜ እንታይ ይገብራ ኢልና ነርና? ህይወት ይዘርኣላ ከም ዘሎ ርኢና ነርና። እግዚኣብሔር ይመስገን። ኣሜን። ሃሌሉያ። ማሕበሩ ህይወት ኣምላኽ ዝተኻፈለት እያ። ኣምላኽ ይመስገን። ናይ እግዚኣብሔር ዝዓይነቱ ህይወት ዝፈሪ ህይወት ዝተቐበለት እያ። ብመንፈስ ቅዱስ ኣቢላ ናይ እግዚኣብሔር ህይወት ስለ ዝተቐበለት ኣምላኽ ይመስገን። እታ ህይወት እቲኣ ኸዓ ኣብ ህይወት ኩሉ ክትገዝእ፣ ክትመልኽ፣ ጸብለል ክትብል ዘኽእለና ዓይነት ህይወት ከም ዝሃበትና ርኢና ነርና። እግዚኣብሔር ይመስገን። ኣብ ካልኣይ ጴጥሮስ ክዛረብ ከሎ እውን ንሕና ንጎይታ ምስ ተቐበልና ንህይወትን ንፍርሃት እግዚኣብሔርን ዝኸውን ኩሉ ካብ ዝህበና ኢሉ ኣምላኽ ይመስገን። ካብዛ ዓለም ዘሎ ጥፍኣት ትወጽኡ ኢኹም፣ ተማቐልቲ እቲ ኣምላኻዊ ባህሪ ምእንቲ ክትኮኑስ ይብለና እግዚኣብሔር ይመስገን። ስለዚ ካብቲ ኮረፕቲብል፣ ካብቲ ቀዳማይ ኣዳም ዝወሰድናዮ መዋቲ ነገር ኩሉ ወጺና መታን ብህይወት ክንነብር ኣምላኽ ይመስገን። ተማቓልቲ እቲ ኣምላኻዊ ዝኾነ ናይ እግዚኣብሔር ባህሪ፣ ናይ እግዚኣብሔር ኔቸር መታን ክንከውን ኢሉ ንሱ ከም ዝጸውዓና ይናገር፣ ይዛረብ። እግዚኣብሔር ይመስገን። ኣብኡ እንታይ ሂብና ኣሎ ኢሉ ኣሎ? ንህይወትን ንፍርሃት እግዚኣብሔርን ዝኸውን ኩሉ ካብ ሃበና ኢሉ ኣምላኽ ይመስገን። ኣሜን። ንህይወት ትብል ዘሎ እታ ኣምላኻዊ ህይወት ኣብ ህይወት ክንገዝኣላ እንኽእል ዓይነት ህይወት እዩ። ኣምላኽ ይመስገን። እታ ንፍርሃት እግዚኣብሔር ኢልዋ ዘሎ ኸዓ ንኣምላኽ እናመሰልናዮ። ኣሜን። ንእግዚኣብሔር እንታይ እናገበርና? እናመሰልናዮ መታን ክንከይድ ንእግዚኣብሔር ናይ ምምሳል ባህሪ። ኣብቲ ናይ ትግርኛ ሓደ ሓደ ግዜ ፍርሃት ኣምላኽ እንዳበለ ገልጾ፣ ሓደ ሓደ ግዜ ኣምልኾ እንዳበለ ይገልጽዎ ኣሎ። እታ ስጋዊ ምልማድ ንቁሩብ ነገር እዩ ዝጠቅም፣ ኣምልኾ ግና ኢልዋ ዘሎ ነዚኣ እዩ። ነዛ ፍርሃት እግዚኣብሔር ኢልዋ ኣሎ ወይ ከላይ ብእንግሊዝኛ እንድሕር ዳ ኢልና ጋድሊነስ ይብሎ ማለት እዩ። ብኣምሓርኛ እንድሕር ዳ የእግዚአብሔርን የመፍራት ሚስጥር ይብሎ፣ የእግዚአብሔርን የመምሰል ሚስጥር ይብሎ። እግዚኣብሔር ይመስገን። ስለዚ ነዚ ኢና ተጸዊዕና ማለት እግዚኣብሔር ይመስገን። ነንመዓልቲ እንታይ ክንከውን? ንምስሊ ኣምላኽ እንዳተለወጥና ክንከይድ። ናይ ጽዋዕና ዕላማ ርኢና ኢና ቀዲምና። ቅድሚ ምስራት ዓለም ንምስሊ ወዲ የሱስ ክርስቶስ ክመስሉ እንታይ ገበሮም? መደቦም ኢሉ ኣምላኽ ይመስገን። ኣሜን። ክርስቶስ ከም በኹርና ንሕና ኸዓ ኣብ ክርስቶስ እንዳኣተና ኸዓ ኣምላኽ ይመስገን ንምስሊ ወዲ የሱስ ክርስቶስ እናመሰልና ከም ንኸይድ ቃል እግዚኣብሔር ይነግረና። እግዚኣብሔር ይመስገን። ስለዚ ንሱ ንብዙሓት ኣሕዋት ከም በኹሮም ከም ዝኾነ ይነግረና እዩ። ኣምላኽ ይመስገን። ስለዚ ንማሕበሩ ህይወት ይዘርኣላ ዝብል ርኢና ነርና። ንማሕበሩ መንፈስ ቅዱስ የዕጥቓ ኢልና ነርና። እግዚኣብሔር ይመስገን። ሓይሊ ክሳብ ትቕበሉ ካብ የሩሳሌም ኣይትውፁ ኢልዎ። ኣሜን። ኩሉ ግዜ መንፈስ ቅዱስ ንስራሕ ስለ ዝወሃብ፣ ንዕዮ ስለ ዝወሃብ፣ ብክልተ መዳይ ርኢና ነርና። ሓደ ናይ እግዚኣብሔር መንፈስ ክትዕጠቕ ትደሊ እንድሕር ዳ ኮንካ ንስራሕ ውፃእ ኢልና ነርና። ኣምላኽ ይመስገን። ንስራሕ እንድሕር ኣምላኽ የዳልወካ ኣሎ ኮይኑ ኸዓ ነቲ ሓይሊ ድለዮ ኢልና ነርና። እግዚኣብሔር ይመስገን። ስለዚ ክልቲኡ ፓራሌሊዝም ኣሎ። ንእግዚኣብሔር ክንደልዮ ፓሲቭ ኮይንና ክንደልዮ ደይኮነ ግን እግዚኣብሔር ይመስገን እናዓየና ክንደልዮ ከለና ናይ እግዚኣብሔር መንፈስ ኣብ ህይወትና ጸብለል ከም ዝብል፣ ናይ እግዚኣብሔር መንፈስ ኣብ ህይወትና ከም ዝዓዪ ርኢና ነርና። እግዚኣብሔር ይመስገን። ስለዚ ማሕደር ጎይታ ምዃንና መንፈስ ቅዱስ ንማሕበሩ የዕጥቕ፣ ሓይሊ ይህብ። እግዚኣብሔር ይመስገን። ስለዚ እንደገና መንፈስ ቅዱስ ንናይ ጎይታ ምርሒት ንቑሓት ክንከውን፣ ነቲ ጎይታ ዝበለና ነገር ክንዝክር፣ ነቲ ጎይታ ዝበለና ነገር ኣብ ተግባር ከነውዕል ናይ መንፈስ ቅዱስ ምርሒት ከም ዝበልና ብዓብዩ ነቲ ዓብዪ ተልእኾ፣ ነቲ ዓብዪ ናይ ወንጌል ተልእኾ ወይ ከላይ ኮሚሽን ንኽንፍጽም መንፈስ ቅዱስ ከም ዘዕጥቐና ርኢና ነርና። እግዚኣብሔር ይመስገን። ህያባት እንዳሃበ ከም ዘዕጥቐና ብዝተፈላለየ ህያባት ሸላሊሞ ኣብቲ ስጋ፣ እቲ ስጋ መታን ውቁብ ክኸውን፣ ጽቡቕ ገይሩ መታን ክሸለም፣ እታ ማሕበር ክርስቶስ ሲ መታን ኣዝያ ግርምቲ ክትከውን ኢሉ ንኹሉ እናሸላለመ ኣብቲ ስጋ ከም ዝሰርዖ ርኢና ነርና። እግዚኣብሔር ይመስገን። ኣብቲ ናይ መወዳእታ ገጽና ኸዓ ናይ እግዚኣብሔር መንፈስ ኣብ ህይወትና ኣብ ፍጹም ዝኾነ ሕብረት እንዳእተወና ከም ዝኸይድ ርኢና ነርና። እግዚኣብሔር ይመስገን። ኣብኡ እንድሕር ደኣ ርኢና ኣብቲ ግብረ ሃዋርያት ምዕራፍ 2 ክንሪኦም ከለና ናተይ ዝብሎ ነገር ክሳብ ዘይብሎም እንዳሓበሩ ይኸዱ ከም ዝነበሩ፣ ኣብ ማቴዎስ 18 እንድሕር ደኣ ርኢና ክልተ ወይ ሰለስተ ብስመይ እንተተኣከቡ ብዝልምንዎ ኸዓ እንተተሰማምዑ ዝብል ዘሎ ቃል ኣብቲ በኹሪ ጽሑፋት እንታይ ዓይነት ደስምዕ ነገር ኣለዎ? ክልተ ወይ ሰለስተ ናባይ ገጾም እንተተመርሑ፣ ናባይ ገጾም እንተተደረኹ፣ ናበይ ገጾም? ናብ ስም ጎይታ ገጾም እንተተደረኹ እዩ ዝብል። ናበይ ገጾም? ናብ ናይ ክርስቶስ የሱስ ስም፣ ናብቲ ዝተጸዋዕናሉ ሓደ ስጋ ዝኾንናሉ ክርስቶስ ኢየሱስ ናብኡ እንታይ ከም ዝገብረና ናይ ዝድርኸና ዝመርሓና ኸዓ ናይ እግዚኣብሔር መንፈስ እግዚኣብሔር ይመስገን። ምኽንያቱ ቃል እግዚኣብሔር ውሉድ ኣምላኽ ዘበሉ ንሳቶም እንታይ ይኾኑ ኢልና ኣሎ ቃል እግዚኣብሔር? ብመንፈስ ኣምላኽ ይምርሑ፣ ብመንፈስ ኣምላኽ ይድረኹ፣ ብመንፈስ ኣምላኽ እንታይ ይኾኑ? እንዳተደረኹ ናይ እግዚኣብሔር ዕዮ ከም ዝዓዩ ነጊርና ኣሎ። እግዚኣብሔር ይመስገን። ኣገልገልቲ ሓድሽ ኪዳን ክንከውን ብናይ እግዚኣብሔር መንፈስ ከኣልቲ ከም ዝኾንና ነጊርና ኣሎ። እግዚኣብሔር ይመስገን። ስለዚ ናብ ፍጹም ዝኾነ ሓድነት ከም ዘእትወና ብናይ እግዚኣብሔር ብናትና ኣጀንዳ ብናትና ዝተፈላለየ ትርከ ምልኪ ክንፍጽም ደይኮንና ወይ ግሩፕ ጌርና ደይኮንና ዝኾነ ነገር ክንገብርሲ መንፈስ ኣምላኽ ደሪኹና ናብቲ ስም ክርስቶስ ንመጽእ እሞ እግዚኣብሔር ይመስገን ኣብኡ ኮይንና ክንዓይ ከለናስ እንልምኖ እንጽልዮን ዘበለ ኩሉ ኢፈክቲቭሊ ይምለስ። እግዚኣብሔር ይመስገን። That's the power of unity። ናይ ዩኒቲ ወይ ከላይ ናይ ሓድነት ሓይሊ እዩ ንሱ። እግዚኣብሔር ይመስገን። ኣብቲ ናይ መጨረሻ መንፈስ ቅዱስ ንማሕበሩ ይቕድሳ ኢልና ነርና። ኣሜን። መንፈስ ቅዱስ ኣይገብር ማሕበሩ ይቕድሳ። ዝተቐበልናዮ መንፈስ፣ መንፈስ ሓይልን ፍቕርን ቅጽዓትን ይብለና ኣምላኽ ይመስገን። ኣሜን። ጥራይ ሓይሊ ዘይኮነ ኤግዘርት ዝገብር እንታይ ክንገብር የኽእለና ማለት እዩ። ኣምላኽ ይመስገን ይቕድሰና። ርእስና ዲሲፕሊን ክንገብር፣ ርእስና ከምቲ ሓሳብ ኣምላኽ፣ ከምቲ ምኽሪ ኣምላኽ ክንመላለስ፣ ነንመዓልቲ ነቲ ናይ እግዚኣብሔር ሓሳብ እንዳተዋሃብና ክንከይድ መንፈስ እግዚኣብሔር ከም ዘኽእለና ርኢና ነርና። ኣምላኽ ይመስገን። ጽቡቕ ኣብነት ናይ ጎይታና የሱስ ክርስቶስ ወሲድና ርኢና ነርና። ጎይታና የሱስ ክርስቶስ ነንመዓልቱ ርእሱ ይቕድስ ነይሩ። ምቕዳስ ካብ ሓጢኣት ምርሓቕ ጥራይ ኣይኮነን። ምቕዳስ ነቲ እግዚኣብሔር ዝዓለመልካ፣ ነቲ እግዚኣብሔር ዘርኣየካ ነገር ነንመዓልቲ እንዳተፈለኻ ክትከይድ ከለኻ ምቕዳስ ምዃኑ ርኢና ነርና። እግዚኣብሔር ይመስገን። ስለዚ ጎይታና የሱስ ክርስቶስ መጀመርያ ኣብቲ ናይ ኣቦይ ክኸውን ከም ዘለኒ ዶ ኣይትፈልጥን ኢኺ ኢልዋ። ድሕሪኡ ምሳኺ እንታይ ኣሎኒ ክብላ ጀሚሩ። ሰበይቲ ምሳኺ እንታይ ኣሎኒ? ኣብ ትሕቲ ናታ ካስተዲ ነይሩ ምሉእ ብምሉእ መጀመርያ ማለት እዩ። ኣብ ትሕቲ ናታ መጋቢነት ሰብ ሕድሪ፣ በዓልቲ ሕድሪ ኮይናስ ሞግዚት ኮይና ተዕብዮ ከም ዝነበረ፣ ደሓር ግን ካብቲ ሞግዚትነት እንዳወፀ ከም እኹል ሰብኣይ ኮይኑ ንማሕበር ከም ዝተወፈየ፣ ከም ዝተዋህበ ቃል እግዚኣብሔር ይነግረና። ፋይናሊ ርእሱ ኸዓ ንማሕበሩ ከም ዝሃበ ቃል እግዚኣብሔር ይነግረና። እግዚኣብሔር ይመስገን። ኢየሱስ ጎይታ። ኣሜን። እሺ። ኦኬ፣ ሓንቲ ስላይድ ነጢረ እየ ክስታይ ገይረ ዘለኹ። ኦኬ፣ ኣርባዕተ ኣገደስቲ ነጥብታት ብዛዕባ ማሕበር ክንርኢ ኢና። ኣብዚ ክቕጽላ ክልተ መዓልቲ ማለት እዩ፣ ሎምን ኔክስትን። እዘን ኣርባዕተ ነጥብታት እንታይ እየን? ኣብ ማሕበር፣ ኣብ ታሪኽ ቤተክርስትያን ብዙሕ ኮንትሮቨርሲ ዘለዎ ነገራት ኣሎ። ኣብ ማሕበር ከነጽንዕ ከለና ኸዓ ነዘን ገለ ኮንትሮቨርሲስ ዋላ ሙሉእ ብሙሉእ ተደይመለስናየን፣ ግን ኣትሊስት ገለ ሓሳብ ክንሕዝ ስለ ዘለና እግዚኣብሔር ይመስገን ክንርእየን ኢና ማለት እዩ። ኣምላኽ ይመስገን። ስለዚ ብዛዕባ ማሕበር ከነጽንዕ ከለና እዘን ኣርባዕተ ነጥብታት ክንሰግረን ስለ ዘይብልና ክንርእየን ጽቡቕ ኮይኑ ስለ ተራእየኒ ኣምላኽ ይመስገን። ስለዚ እተን ክንርእየን ዝደሊ ዝምድናታት ኣርባዕተ ዝምድናታት ኣለዋ። ንሳተን ከኣ ማሕበርን መንግስቲ ኣምላኽን። ማሕበር መንግስቲ ኣምላኽ ድያ? ቃል እግዚኣብሔር ኢንተርቼንጀብሊ እንዳለዋወጠ ድዩ ዝጥቀመሉ ዋላስ በበይነን እየን? ማሕበርን መንግስቲ ኣምላኽን በበይኑ ድዩ? እንታይ ከም ርክቡ፣ እንታይ ከም እተሓሓዙ ክንርኢና ማለት እግዚኣብሔር ይመስገን። ማሕበርን እስራኤልን። ብዙሓት ሰባት ንሕና መንፈሳውያን እስራኤላውያን ከም ዝኾንና ዝሓስቡ ኣለዉ። ኣይሁድ ኢና ዝብሉ ኣለዉ ማለት እዩ። We are Jew, spiritual Jew ኢና ዝብሉ ኣለዉ። ቃል እግዚኣብሔር ከምኡ ድዩ? እንደገና ገለገለ ሰባት ከዓ ነታ ታሪኻዊት ኢየሩሳሌም ማለት እዩ፣ ነታ ፊዚካል እስራኤል ንዓኣሲ እግዚኣብሔር ኣብቲ ናቱ ኣጀንዳ ኦረዲ ንቸርች ምስ መስረተ ብቸርች ሪፕሌስድ ኮይና እያ። ኣብ እስራኤል ምንም ዝኾነ ይኹን ኣጀንዳ የብሉን እግዚኣብሔር። ድሕሪ ሕጂ ኣብ እስራኤል ፊዚካሊ ኣብኡ ዝፍጽሞ፣ ኣብታ ፊዚካል እስራኤል ወይ ከላ ኣብታ ታሪኻዊት ዝኾነት እስራኤል ኣብኡ እግዚኣብሔር ዝፍጽሞ ነገር የለን። ምስ እስራኤል ኣብቂዑ ጉዳዩ። ሎሚ እግዚኣብሔር ካብ ሕጂ ንደሓር ዘሎ እግዚኣብሔር ጉዳዩ ምስ ማሕበሩ ጥራይ እዩ ዝብል ክስታይ እውን ኣሎ። ኣይደኖ ክንሪኦ ኢና ከመይ ማለት። እግዚኣብሔር ይመስገን። ምናልባት እንድሕር ደይበጻሕናዮ ሎሚ ረኣይኹም ምጽኢኹም ማለት። እግዚኣብሔር ይመስገን። እንደገና እታ ኣጽናፋዊትን ወይ ከላይ እታ ኣድማሳዊትን እታ ሰበኻዊትን ማሕበር እንታይ ፍልልየን እንታይ ኸ ዘራኽበን ንሱ እውን ክንርኢና። እግዚኣብሔር ይመስገን። ካልእ ማሕበር መዓስ እያ ናብ ህልውና መጽያ ዝብል እውን ክንርኢና ማለት። እግዚኣብሔር ይመስገን። ስለዚ ብዛዕባ እዘን ኣርባዕተ ነጥብታት ክንዘራረብ ኢና ማለት። እግዚኣብሔር ይመስገን። ተቐዳመይቲ ንሪኣ ግን መጀመርያ በዚኣ ክንጅምር ጽቡቕ ኮይኑ ተራእየኒ። ማሕበር መዓስ እያ ናብ ህልውና መጽያ? መዓስ እያ ተመስሪታ ማሕበር? ኣብ መጽሓፍ ቅዱስና ከነጽንዕ ከለና እግዚኣብሔር ይመስገን፣ እቲ ማሕበር ድብል ቃል ርኢናዮ ኣለና። ማለት ካብቲ ኤክሌስያ ዝብል ቃል ዝመጸ ከም ዝኾነ ንመጀመርያ ግዜ እዚ ኤክሌስያ ዝብል ቃል ኣበይና ረኺብናዮ? ኣብ ማቴዎስ ክንደይና ረኺብናዮ? ኣለኹም ዶ ምሳይ? ኣብ ወንጌላት ኣብ ክልተ ቦታ ኢና ንረኽቦ ኢለኩም ነይረ፣ ዝክሩ እንድሕር ደኣ ኾንኩም። ኣብ ወንጌላት ኣብ ክልተ ቦታ ጥራይ ኢና ንረኽቦ። ጎይታና የሱስ ክርስቶስ እዚ ኩሉ ክምህር ከሎ ብዛዕባ መንግስቲ ኣምላኽ ብዙሕ ተዛሪቡ ኣሎ። መንግስቲ ኣምላኽ፣ መንግስቲ ኣምላኽ እንዳበለ ማለት። እግዚኣብሔር ይመስገን። መንግስቲ ኣምላኽ፣ መንግስተ ሰማይ እንዳበለ ብዙሕ ምሂሩ። ብዛዕባ ማሕበር ክዛረብ ከሎ ግና ኣብ ክልተ ቦታ ጥራይ እዩ እንታይ ገይሩ ዘሎ? ጠቒስዎ ዘሎ ማለት እዩ። ንሱ ኸዓ ኣብ ማቴዎስ 16 ማቴዎስ 16ን ማቴዎስ 18ን ክትሕዝወን ኢኹም ክልቲኤን። ስለዚ ኣብ ማቴዎስ 16 ካብ 16 ጀሚረ ከምበይ። ስሞን ጴጥሮስ፣ "ንስኻ ክርስቶስ ወዲ ሕያው ኣምላኽ ኢኻ" ኢሉ መለሰሉ። የሱስ ከኣ መሊሱ በሎ፣ "ስሞን ወዲ ዮና፣ እዚ እቲ ኣብ ሰማይ ዘሎ ኣቦይ እምበር ስጋን ደምን ኣይገለጸልካን እሞ ብፁዕ ኢኻ። ኣነ ኸኣ እብለካ ኣለኹ፣ ንስኻ ጴጥሮስ ኢኻ፣ ንማሕበረይ ከኣ ኣብዛ ከውሒ እዚኣ ክሃንጻ እየ፣ ደገታት ሲኦል ድማ ኣይሕይልዋን።" ስለዚ ንመጀመርያ ግዜ ኣብ ወንጌላት ተጠቒሱ ንረኽቦ ኣብዚኣ ክፍሊ እዚኣ ጥራይ ኢና። ምናልባት ኣብ ብሉይ ኪዳን እቲ ማሕበር ዝብል ቃል ርኢና ነርና፣ ዝሓለፈ ግዜ እቲ መሃር ድብል ቃል ከም ዝነበረ፣ ግን ነዚ ዓይነት ጻውዒት፣ ነዚ ናይ ሓድሽ ኪዳን ዓይነት ጻውዒት ዘስምዕ ስለ ዘይነበረ ንሱ ብኻልእ ቃል እዩ ተጠቒምሉ። እዚ ኤክሌሽያ ድብል ቃል ግን ንመጀመርያ ግዜ ኣብዚ ከም ዝተጠቕመሉ ርኢና ነርና። እግዚኣብሔር ይመስገን። ስለዚ እቲ ኤክሌሽያ ዝብል ቃል ንመጀመርያ ግዜ ዝጥቀምሉ ዘለዉ መንፈሳዊ ቃል እምበር ኣቐዲሙ ከም ናይ ሕጊ ወይ ከላይ ከም ናይ ሓደ ናይ ካውንስል ዓይነት ቃል፣ ከም ናይ ምንታይ ክንብሎ ኢና፣ ናይ ምሕደራ ዓይነት ቃል ይጥቀምሉ ከም ዝነበሩ። ብዙሕ ግዜ ሰባት ዝተፈለየ ዕዮ ወይ ከላይ ዝተፈለየ ስራሕ ክምዘዙ ከለዉ ኤክሌስያ እንዳተባህሉ ይጥቀምሉ ከም ዝነበሩ፣ ኣብ ናይ ግሪክ ዝውቱር ዝኾነ ቃል ከም ዝነበረ ርኢና ነርና ኢና። እግዚኣብሔር ይመስገን። ስለዚ ኣብዚ ግን ንመጀመርያ ግዜ ነዚ ኣብ ግሪክ ኣዝዩ ዝውቱር ዝነበረ ቃል ናብ ቤት ኣምላኽ ኣምጽኦም ማለት እዩ። ኣምላኽ ይመስገን። ጎይታና የሱስ ክርስቶስ ነዚ ክጥቀመሉ ከሎ ማሕበረይ ክብል ከሎ እንታይ ትብል ቃል ተጠቒሞም ማለት እዩ? ኤክሌሽያ ትብል ቃል ተጠቒሙ ማለት። እግዚኣብሔር ይመስገን። ስለዚ ማሕበረይ ክብል ከሎ እዚ ንመጀመርያ ግዜ ክጠቕሶ ከሎ ንርኢ። እንደገና ኣብ 18 17 ተሪታጌ እዋ ካብ 15፣ "ሓውኻ እንተበደለካ ኪድ ንስኻን ንሱን ኣብ በይንኹም ግንሓዮ። እንተ ሰምዓካ ንሓውኻ ረባሕካዮ፣ እንተ ዘይሰምዓካ ግና ብኣፍ ክልተ ወይ ሰለስተ ምስክር ኩሉ ነገር ክጸንዕ፣ ሓደ ወይ ክልተ ምሳኻ ውሰድ። ንኣታቶም እንተ ዘይሰምዖም ከኣ ንማሕበር ንገራ፣ ነታ ማሕበር እንተ ዘይሰምዓ ግና ከም ኣረመን ከም ተጋውን ረኣዮ እዩ። እዚኣ ኸኣ እታ ማሕበር ክብል ክልተ ግዜ ጠቒስዋ ማለት እግዚኣብሔር ይመስገን። ስለዚ ኣብዚ እንታይ ኢና ንብል ዘለና? ቅድሚ እዚ እዋን እዚ፣ ቅድሚ እዚ ግዜ እዚ ማሕበር ዝብል ቃል ተጠቒሱ ኣይንረኽቦን ኢና። ስለዚ እቲ እዋን እንድሕር ደኣ ኢልና፣ እቲ ግዜ ብምንታይ ዓይነት ግዜ እዩ ተጻሒፉ ዘሎ እንድሕር ደኣ ኢልና፣ ጎይታና የሱስ ክርስቶስ ክጠቕሳ ከሎ ንማሕበረይ እንታይ ክገብራ ኢሉ? ኣብዚ ከውሒ እዚ ክስርታ እየ። ገና እንታይ ብዝኾነ ቃል እዩ ተጠቒሙሉ ዘለዉ? እንታይ ዓይነት ቃል ተጠቒሙ? መጻኢ እዋን እዩ ተጠቒሙ ዘሎ ኣይኮነን እዩ። ብዛዕባ ፊቸር ተንስ ወይ ከላይ መጻኢ እቲ ዘሎ እዋንሲ፣ ፓስት ተንስ ኣይኮነን ወይ ከላይ ፕሬዘንት ኣይኮነን ተጠቒሙ። እንታይ እዩ ተጠቒሙ ዘሎ? ፊቸር ተንስ እዩ ተጠቒሙ ዘሎ። ስለዚ ብዛዕባ ዝመጽእ ዝፍጸም ነገር ከም ዝኾነ ኢና ኣብኡ ንርኢ ዘለና ማለት እግዚኣብሔር ይመስገን። ክልተ ነገር እዩ ዘመልክተና። ሓደ ንማሕበረይ ኣብዚ ከውሒ እዚ ክሃንጻ እየ ክብል ከሎ፣ ሓደ እቲ ዝሃንጽ ንሱ ባዕሉ ከም ዝኾነ፣ ምኽንያቱ ክትህነጽ እያ ኣይበለን ወይ ክሃንጽዋ እዮም ኣይበለን። ስለዚ እቲ ናይ ምህናጽ ስራሕ ወይ ከላይ እቲ ናይ ዕዮ፣ እቲ ናይ ማሕበር ዕዮ ክርስቶስ የሱስ ባዕሉ ከም ዝፍጽሞ ምስ ፈጸሞ ኸኣ እግዚኣብሔር ይመስገን፣ እታ ማሕበር ኣብቲ ንሱ ዝፈጸሞ ናይ ምድሓን ዕዮ ኣብኡ ከም ትስራሕ እዩ እቲ ቃል ዘመልክተና ዘሎ ማለት እግዚኣብሔር ይመስገን። ግናኸ ሓንቲ ነገር ኢና ካብዚኣ ክወስድ ደልየ ዘለኹ፣ ንሳ ኸኣ እንታይ እያ? ንማሕበረይ ኣብዚ ከውሒ እዚ ክሃንጻ እየ፣ ክስርታ እየ ክብል ከሎ ብዛዕባ መጻኢ እዋን እዩ ዝዛረብ ዘሎ፣ ብዛዕባ ህልው እዋን ኣይኮነን ዝዛረብ ዘሎ። ስለዚ ፊቸር ተንስ ስለ ዝኾነ ገና ማሕበር ክሳብ እዛ እዋን እዚኣ ኣይነበረትን ድብል ኮንክሉዥን ከውህበና ይኽእል እዩ። እታ ካልኣይቲ እንድሕር ደኣ ርኢናያ ንጽርቲ ኣይኮነትን፣ ጀስት ይንገራ እዩ ዝብል ዘሎ። እንታይ ኢና ንብሎ እዚ ዓይነት ኣገላልጻ? ከምዚ እዋን ኣይገልጽን እዩ ማለት ኤኒ ታይም እቲ ከምኡ ዓይነት ኩነት ኣብ ዘጋጠመሉ ማለት ዝኾነ ዓይነት ጸገም ኣብ ዘጋጠመሉ እቲ ሰብ ሓንሳብ በይኑ ይገንሖ፣ እንድሕር ምስማዕ ሃብዩ ሓደ ክልተ ወሲዱ ይገንሖ፣ እንድሕር ደኣ ምስማዕ ኣብዩ ግና ነቲ ማሕበር፣ ነታ ማሕበር ይንገራ ይብል። እግዚኣብሔር ይመስገን። ኣሜን። እግረ መንገደይ ሓደ ነገር ክብለኩም ይደሊ። ናይ ኣመንቲ ጉዳይ፣ ናይ ኣመንቲ ኬዝ ናብ ዓለም ኣይከይድን፣ ናብ ዓለም ሪፈር ኣይከውንን። መጽሓፍ ቅዱስ እንታይ ይነግረና ኣሎ? እንድሕር ደኣ ዝኾነ ይኹን በደል፣ ዝኾነ ይኹን ኣበሳ እንድሕር ደኣ ኣሎ ኮይኑ፣ within the church እንታይ ክኸውን ይኽእል እዩ? ሃንድልድ ክኸውን፣ ጽቡቕ ገይሩ ክእለን ክተሓዝን ይኽእል እዩ። እግዚኣብሔር ይመስገን። ስለዚ እግዚኣብሔር ማእለያ ዘይብሉ ጥበብ ኣብ ማሕበሩ ኣንቢሩ ስለ ዘሎ፣ ናይ እግዚኣብሔር መንፈስ ካብ ከምቲ ኣቐዲምና ንሪኦ ዝነበርና፣ ኩሉ ግዜ ናይ እግዚኣብሔር መንፈስ ምርሒት ኣብ ማሕበሩ ስለ ዘሎ፣ እግዚኣብሔር ይመስገን። ንደገ ዘይኮንካ ክትጥምት ዘለካ፣ ዝኾነ ይኹን ነገር ከጓንፍ ከሎ፣ the first thing ክትገብሮ ዘለካ እንታይ እዩ? መጀመርያ ብውልቂ ሃንድል ክትገብሮ ትፍትን። እንድሕር ደኣ ምቁጽጻር ስኢንካዮ ግን፣ ነታ ማሕበር እንታይ ግበራ? ንገራ ኢሉ። እግዚኣብሔር ይመስገን። ኣሜን። ነታ ማሕበር ዘይሰምዕ እንታይ ኢልዎ? He is outcasted። ወጻኢ እዩ፣ ካብታ ማሕበር ወጻኢ እዩ። ምናልባት ኣብታ ህያው ማሕበር ኣለኹ ኢሉ ክሌም ክገብር ይኽእል ይኸውን። ግናኸ ቃል እግዚኣብሔር ብቃል ኣምላኽ ኣይፈርስን እዩ። እግዚኣብሔር ይመስገን። ነንሕድሕዱ እንታይ ዝኸውን? ቃል እግዚኣብሔር ይተሃናነጽ ስለ ዝኾነ ኣምላኽ ይመስገን። እታ ማሕበር እንድሕር ደኣ ኣውጺኣቶ ቃል እግዚኣብሔር እንታይ ከም ዝኾነ እዩ ዝነግረና? ውጹእ ምዃኑ እዩ ዝነግረና። ምኽንያቱ ኣብቲኣ ንማሕበረይ ኣብዚ ከውሒ እዚ ክሰርታ እየ ምስ በለ፣ ክሃንጻ እየ ምስ በለ፣ መርሖታት መንግስተ ሰማያት ክህበካ እየ፣ ኣብ ምድሪ ዝኣሰርካዮ ኩሉ ኣብ ሰማይ እሱር ክኸውን እዩ፣ ኣብ ምድሪ ዝፈታሕካዮ ኩሉ ድማ ኣብ ሰማይ ፍቱሕ ክኸውን እዩ። እዚ ንማሕበር ዝሃባ ስልጣን እዩ። እግዚኣብሔር ይመስገን። እዚ ምናልባት ኣብቲ ዲሲፕሊን ክንርኢ ከለና ሓደ ከም ሓደ ክፋል ክንሪኦ ሓሲበ ኣለኹ። እግዚኣብሔር ይመስገን። ኣብቲ መንፈሳዊ ቅጽዓት ወይ ከላይ መንፈሳዊ ዲሲፕሊን ዝብል ክንርኢ ከለና ክንሪኦ ኢና ማለት እግዚኣብሔር ይመስገን። ስለዚ እዚ ብዙሕ ካብ ማሕበር ወጻኢ ዝግበር ካልእ ዝኾነ ይኹን ዓይነት ናይ ቤት ፍርዲ ድዩ ናይ ዝኾነ ይኹን ነገር ዝግበር ነገራት ማሕበር ኣፍልጦ ኣይትህቦን እያ። ናይ መጽሓፍ ቅዱስ ዝኾነ ኣካይዳ ኸኣ ኣይኮነን። ኣብ መንጎ ኣመንቲ ዘሎ ጸገም ኣበይ ዝፍታሕ ማለት እዩ? ኣብ ቤተ ክርስቲያን። ኖት ነሰሰርሊ ሓጢኣት ጥራይ ኣይኮነን፣ ወይ ነንሕድሕድካ ምብድዳል ምጉንናጽ ጥራይ ኣይኮነን። ኢቭን ማቴርያላዊ ነገር ዘሰሓሕበካ እንድሕር ደኣ ኮይኑሲ፣ እታ ማሕበር ሃንድል ክትገብሮ ትኽእል እያ እዩ ዝብል ዘሎ። እግዚኣብሔር ይመስገን። ኣሜን። ስለዚ በዚ ከምዚ ክንወስዶ ጽቡቕ እዩ። እዚአን ክልቲኤን እንድሕር ደኣ ርኢናየን፣ እታ ቀዳመይቲ ብዛዕባ እታ ዩኒቨርሳል ቸርች እዩ ዝዛረብ ዘሎ፣ ንማሕበረይ ኢሉ ኣሎ። ኣብዚ ከውሒ እዚ ክስርታ እየ። ጽቡቕ ጌርና ተዛሪብናሉ ኔርና ኢና። ኣብቲ ዝተገልጸ ቃል ምዃኑ፣ እቲ ከውሒ ዝብል ዘሎ ጴጥሮስ ማለት ኣይኮነን። ጴጥሮስ እንታይ ኢልና ኢና? ፔትራ ኤን ፔትሮስ ዝተፈላለየ ከም ዝኾነ፣ እቲ ፔትራ ዝብል ኣዝዩ ዓቢ ዝኾነ ከውሒ፣ ገዚፍ ከውሒ ወይ ከላይ ሰንሰለታዊ ዝኾነ ከውሒ፣ ኣዝዩ ዘይነቓነቕ ዓይነት ከውሒ፣ ሸክ ዘይከውን ከውሒ ምዃኑ ርኢና። እቲ ጴጥሮስ ዝብል ፍንጫል እምኒ ወይ ከላይ ንእሽተይ እምኒ ወይ ንእሽተይ ከውሒ ምዃኑ ርኢና ኔርና። እግዚኣብሔር ይመስገን። ስለዚ ንማሕበረይ ኣብዚ ከውሒ እዚ ክሃንጻ እየ ክብል ከሎ፣ ኣብቲ ንጴጥሮስ ዝተገልጸሉ ቃል ወይ ከላይ ኣብቲ ጴጥሮስ ዝተገልጸሉ ክርስቶስ ወዲ ህያው ኣምላኽ ዝብል ዘሎ፣ ክርስቶስ ዝብል ከኣኒ ንሱ እቲ ክራይስት፣ እቲ ፔትራ ኢልዎ ዘሎ ንዑ እዩ። ነቲ ምግላጽ ወይ ከላይ ነቲ ናይ ክርስቶስ የሱስ ምግላጽ ኣብ መጽሓፍ ቅዱስና ካብ ጽቡቕ ጌርና ርኢና ኔርና። ብዘይ ትስርት መሰረት ንስኻ ክርስቶስ ካልእ ሰብ ክስርት ከም ዘይክእል ወይ ከላይ ናብቲ ህያው እምኒ እናቐረብኩም፣ ናብ ክርስቶስ የሱስ እናቐረብኩም ኣብኡ ትህነጹ ኣለኹም ዝብል ቃላት ርኢና ኔርና። እግዚኣብሔር ይመስገን፣ እቲ ከውሒ ዝብል ርኢናዮ ኔርና። ስለዚ ጎይታ ንባዕሉ ንማሕበረይ እንታይ ኢሉ? ኣብዚ ከውሒ እዚ ክሃንጻ እየ ኢሉ ማለት፣ እግዚኣብሔር ይመስገን። ብምንታይ ገሊጽዎ? ብመጻኢ እዋን። ስለዚ ኣብ ወንጌላት ክልተ ግዜ ጥራይ ኢና እዚ ማሕበር ዝብል ተጠቒሱ ንረኽቦ፣ ኦረዲ ርኢና ኣለና። ኣብ ሉቃስ እንድሕር ደኣ ርኢና፣ ሉቃስ ነየን ጽሒፉ? ንፈልጦ ዲና? ሉቃስን ግብረ ሃዋርያትን ጽሒፉ ይኮነ እንዲ? እንድሕር ደኣ ርኢናዮ ሉቃስ መጽሓፍ ቅዱስ ክጽሕፍ ከሎ፣ ኣብ መጽሓፍ ቅዱስ ክፋል እቲ መጽሓፍ ቅዱስ ማለት እዩ፣ ንወንጌላትን እና ካብ ወንጌላት ወንጌል ሉቃስ ከምኡ ኸዓ ግብረ ሃዋርያት ክጽሕፎ ከሎ፣ ኣብ ወንጌል ማሕበር ትብል ኣይጠቐሰን። እንታይ ኢና ንብል ዘለና ሕጂ? ኣብ ጎይታና የሱስ ክርስቶስ ብመጻኢ እዋን ጠቒስዋ። ሉቃስ ከኣ እዚ ኩሉ ክጠቅስ ከሎ፣ እዚ ኩሉ ክጥቀም ከሎ፣ መንግስቲ ኣምላኽ ገለ እንዳበለ ጥቀም ነይሩ። ካብ ወጻኢ ግና ማሕበር ዝብል ቃል ግን ኣብ ወንጌል ሉቃስ ኣይንረኽቦን ኢና። ኣብ ግብረ ሃዋርያት ግና ክንደይ ግዜ ጠቒስዎ ንረኽቦ? 24 ግዜ ጠቒስዎ ንረኽቦ። ኦፍ ኮርስ፣ ሓንቲ ካብዘን 24 ነዚኣ ማሕበር ዘመልክት ኣይኮነን። ኖ፣ ገለ ኣርባዕተ ዝኾና ነዚኣ ማሕበር ዘመልክት ኣይኮነን። ግን ኤክሌሽያ ዝብል ቃል ግን እንታይ ክገብረሉ ጀሚሩ? ክጥቀመሉ ጀሚሩ ማለት፣ እግዚኣብሔር ይመስገን። ማሕበር፣ ማሕበር እንዳበለ ክጥቀመሉ ጀሚሩ ማለት፣ እግዚኣብሔር ይመስገን። ንመጀመርያ ግዜ እንድሕር ደኣ ርኢናዮ፣ ግብረ ሃዋርያት ምዕራፍ 2 ንመጀመርያ ግዜ ዝጠቐሳ፣ እዚ ምስ ሰምዑ ልቦም ተወግኤ እሞ ንጴጥሮስ ነቶም ካልኦት ሃዋርያትን፣ ኣቱም ኣሕዋትና፣ ካብ 37 ጀሚረ ዘንብብ ዘለኹ፣ ኣቱም ኣሕዋትና እንታይ ንግበር በልዎ። ጴጥሮስ ከኣ፣ ተስፋ ንኣኻትኩም ንደቅኹምን ነቶም ኣብ ርሑቕ ዘለዉ ኵሎም እግዚኣብሔር ኣምላኽ ዝጽውዖም ዘበለን እዩ እተዋህበ እሞ ተነስሑ። ነፍሲ ወከፍኩም ከኣ ብስም የሱስ ክርስቶስ ንሕድገት ሓጢኣት ይጠመቕ፣ ህያብ መንፈስ ቅዱስ እውን ክትቅበሉ ኢኹም በሎም። እግዚኣብሔር ይመስገን። ስለዚ ኣብዚ እታ ናይታ ማሕበር ህልውና ኦረዲ ጀሚሩ ኣሎ። ሽዑ እዚ ምስ ሰምዑ ልቦም ምስ ተወግኡ እንታይ ንግበር ኢሎም ምስ ሓተቱ ሓደ ነገር ኢልዎም። እግዚኣብሔር ይመስገን። ተስፋ ንኣኻትኩም ንደቅኹም ነቶም ካልኦት ኣብ ርሑቕ ዘለዉ ወለዶታት እንከላይ እዩ ዝተዋህበ። ስለዚ ተነስሑ፣ ነፍሲ ወከፍ ከኣ ንሕድገት ሓጢኣት ብስም የሱስ ክርስቶስ ይጠመቕ፣ ህያብ መንፈስ ቅዱስ ከኣ ክትገብሩ ኢኹም፣ ክትቅበሉ ኢኹም በሎም። ካብዚ ቐናኢ ወለዶ እዚ ደሓኑ እናበለ ኸኣ ብዙሕ ቃል መስከረሎምን መዓዶምን። እቶም ሽዑ ዘረብኡ ባህ ኢልዎም እተቐበልዎ ተጠምቁ። በታ መዓልቲ እቲኣ ኣስታት 3000 ነፍሳት ናብታ ማሕበር ተወሰኻ። ብትምህርቲ ሃዋርያትን ብሕብረትን ብምቑራስ እንጌራን ብጸሎትን ጸኒዖም ነበሩ። እግዚኣብሔር ይመስገን። ስለዚ ንመጀመርያ ግዜ ማሕበር ዝብል ቃል ኣብዚ ኢና ተጠቒሱ ንረኽቦ ዘለና ማለት እዩ። ኣብዚ ክጥቀስ ከሎ ግና እንታይ ዝብል ዘሎ? መጀመርያ ምስ ተነግሮም፣ ቃል ወንጌል ምስ ተነግሮም፣ ነቲ ቃል ምስ ሰምዑ፣ ነቲ ህያው ዝኾነ ቃል ምስ ሰምዑ፣ ልቦም ተወግአ እሞ፣ ኣቱም ኣሕዋትና እንታይ ንግበር? ድሕሪኡ እቲ ተስፋ ብሎም ኣሎ። ኣምላኽ ይመስገን። ኣየናይ ተስፋ ዝብል ዘሎ? ብዛዕባ መንፈስ ቅዱስ ከመልክት ይኽእል እዩ። እቲ ተስፋ ምድሓን ከመልክት ይኽእል። ብዙሕ ግዜ ናበይ ኢና ሪፈር ንገብሮ? ናብ መንፈስ ቅዱስ ኢና ሪፈር ንገብሮ፣ ኣይኮነን? ሞስትሊ ግን ናበይ ዘስምዕ ዘሎ እቲ ቃል? ናብ ክርስቶስ፣ ናይ ክርስቶስ የሱስ ተስፋ፣ እቲ ናይ ምድሓን ተስፋ ንዓኻትኩም ንደቅኹም ነቶም ርሑቕ ወለዶ ዘለዉ። ደሓር ምስ በሎምሲ ህያብ መንፈስ ቅዱስ ከዓ፣ ህያብ መንፈስ ቅዱስ ከዓ እንታይ እዩ? ክትቅበሉ ኢኹም። ንሱ ኦፍ ኮርስ ፓርት ኦፍ ናይቲ ፓኬጅ ማለት እዩ። ኣምላኽ ይመስገን። ግናኸ እታ ተስፋ ኢሉሲ ነታ መንፈስ ቅዱስ ኣይገደፋን፣ ብድሕሪ የምጽኣ ኣሎ ማለት እዩ። ኣምላኽ ይመስገን። ህያብ መንፈስ ቅዱስ እንታይ ክትገብሩ ኢኹም? ክትቅበሉ ኢኹም ክብሎም ከሎ እግዚኣብሔር ይመስገን። ስለዚ ኣብዚ ንመጀመርያ ግዜ እታ ማሕበር ዝብል ጠቒስዋ ኣሎ። ክምለሳ እየ ናብዚ። ስለዚ ማሕበር ክትምስረት ዘድሊ ቅድመ ኩነት ስለ ዝነበረ ክሳብ እዛ ሰዓት እዚኣ ክሳብ ግብረ ሃዋርያት ዝመጽእ ሉቃስ እንታይ ገበረን? ማሕበር ዝብል ቃል ኣይተጠቕመን። ስለዚ ብናይ ሉቃስ ኣተሓሳስባ ክሳብ እዛ እዋን እዚኣ ማሕበር ገና ኣይተመስረተትን ዝብል ሓሳብ ነበሮ ኮይኑ ይስምዓና። ከምኡ ኣስዩም ክንገብር ኢና። እንደገና ከዓ ጎይታና የሱስ ክርስቶስ ከዓ እንታይ ኢሉ ገይሩ ነይሩ? ፊቸር ወይ ከላይ መጻኢ እዋን ኣመልኪቱ እዩ ተዛሪቡ። ግናኸ ንመጀመርያ ግዜ ኣብዚ እቲ ቃል ተጠቒሱ ንረኽቦ ኣለና፣ እቲ ማሕበር ዝብል ቃል ማለት እዩ። ጎይታና የሱስ ክርስቶስ ከዓ ብዛዕባ መጻኢ እዋን እዩ ተዛሪቡ ነይሩ። ስለዚ ቅድመ ኩነት ነይርዎ ማለት እዩ። ንሱ ከዓ እንታይ እዩ? ማሕበረይ ኣብዚ ከውሒ እዚ ኣበየናይ ኢልዎ? ንስኻ ክርስቶስ ወዲ ህያው ኣምላኽ ኢኻ ኢልዎ፣ ምሽ ኣይኮነን ድዩ? ንስኻ መን ኢኻ ኢልዎ? ክርስቶስ ወዲ ህያው ኣምላኽ ኢኻ ኢልዎ። እግዚኣብሔር ይመስገን። ስለዚ እታ ናይ ማሕበር ምህናጽ ኣበይ እዩ ዝግበር ማለት እዩ? ኣብታ ህያው ዝኾነት ረቨሌሽን ማለት እዩ። እግዚኣብሔር ይመስገን። እታ ህያው ዝኾነት ረቨሌሽን ወይ ከላይ ምግላጽ ሓይሊ ትረክብ ወይ ከላይ ብቕዓት ረኺባ ንሰባት ናይ ምድሓን ስራሕ ክትሰርሕ ትጅምር ሓደ ቅድመ ኩነት ምስ ኮነ እዩ። ንሱ ኸዓ ናይ ጎይታና የሱስ ክርስቶስ ሞትን ትንሳኤን ምስ ኮነ እዩ። ኣሜን። ቅድሚ እዛ ግዜ እዚኣ እንድሕር ደኣ ርኢናዮ መጽሓፍ ቅዱስና ጽቡቕ ጌርና እንድሕር ደኣ መርሚርናዮ፣ ሃዋርያት ብናይ ብሉይ ኪዳን ንኣምላኽ ዝፈልጥዎ ዓይነት ምፍላጥ ደኣ ፈልጥዎ ነይሮም እምበር ብናይ ሓድሽ ኪዳን ኣይፈለጥዎን። ንጹር ድዩ? ጎይታና የሱስ ክርስቶስ ኣብዚ ምድሪ እዚ ክመላለስ ከሎ እንታይ ዓይነት ምምላስ ነይሩ እንድሕር ደኣ ኢልና፣ ንሕጊ ክፍጽሞም ደኣ መጻኹ እምበር ንሕጊ ክስዕሮም እንታይ ኣይገበርኩን ኣይመጻኹን ኢሉ። ኩሉ ሕጊ እንታይ ገይርዎ ማለት እግዚኣብሔር ይመስገን ፈጺምዎ። ስለዚ ጎይታና የሱስ ክርስቶስ ትሕቲ ሕጊ እኳ ዘይኮነ ክነሱ ግና ካብ ሰበይቲ ተወሊዱ ትሕቲ ሕጊ ኮይኑ ከም ዝመጸ ንኩሉ ሕጊ ኸዓ እንታይ ከም ዝገበረ ይነግረና ቃል እግዚኣብሔር፣ ከም ዝፈጸሞ ይነግረና ማለት እዩ። ኣምላኽ ይመስገን። እዚ ክሳብ ዝፍጸም እንደገና ኸዓ ሞቱን ትንሳኤኡን ክሳብ ዝፍጸም ናይዛ ማሕበር ህያውነት ክገሃድ ኣይክእልን እዩ። ስለዚ ማሕበር መዓስ ተመስሪታ ንዝብል ሓሳብ ብዙሕ ግዜ መዓስ እዩ ዝበሃል? መዓስ እያ ማሕበር ተመስሪታ? በዓል 50 ኣይኮነን ድዩ? በዓል 50 እዩ ዝበሃል። ግን ፕራክቲካሊ ግን እንድሕር ዲቴይል ከድና ኣቲና እንድሕር ጽቡቕ ጌርና ርኢናዮ ግን ኦፍ ኮርስ ብመዓልቲ 50 ርኢናዮ ኣለና ኦልሬዲ ጋህዲ ወጺኣ እግዚኣብሔር ይመስገን። ሰባት ከኣ ናብታ ማሕበር እንታይ ክገብሩ ጀሚሮም? ድሮ ክውሰኹ ጀሚሮም። ኦልሬዲ ከም ዘላ መዓልቲ 50 ጥርጥር የብልናን። ግናኸ ቅድሚኡ ማሕበር ህላውነት ነይርዋ ድዩ ዋላስ ካብዛ መዓልቲ 50 እያ ጀሚራ? ህላውነት ናይ ማሕበር ካብ መዓልቲ 50 እዩ ጀሚሩ እንድሕር ደኣ ኢልና፣ ጎይታና የሱስ ክርስቶስ ናይ ምድሓንና ዋጋ ዝወደአሲ መንፈስ ቅዱስ ናብዚ ምድሪ እዚ ምስ መጸ ኢና ክንብል ማለት እዩ። ስለዚ ማሕበር እንታይ ኢልና ነርና ዝሓለፈ ግዜ እንድሕር ደኣ ትዝክሩ ኮንኩም፣ ክልተ ኣዳም ርኢና ነርና። እቲ ቀዳማይ ኣዳም፣ እቲ ካልኣይ ኣዳም ማለት እዩ። በቲ ቀዳማይ ኣዳም ብምኽንያት ሓንቲ ሓጢኣት ናብ ዓለም ሓጢኣት ከም ዝኣተወ፣ ብኸምኡ ኸዓ ሞት ከም ዝኣተወ፣ ኩላቶም ስለ ዝበደሉ ከዓኒ ሞት ናብ ኩሉ ሰብ ሓለፈ ዝብል ሓሳብ ርኢና ነርና። ስለዚ ኣብቲ ቀዳማይ ኣዳም ከለና ሓጢኣተኛታት ነርና፣ ኣብቲ ቀዳማይ ኣዳም ከለና ምዉታት ነርና፣ ኣብቲ ቀዳማይ ኣዳም ከለና ኩሉ ናይ ሓጢኣትን ካብ ኣምላኽ ናይ ምፍላይ ውጽኢትን ኩሉ መርገም እንታይ ከም ዝገበረና ከም ዝረኸበና ርኢና ነርና። ግናኸ እግዚኣብሔር ይመስገን፣ ቀዳማይ ኣዳም ህያው ነፍሲ ኢልዎ፣ እቲ ካልኣይ ኣዳም ግና ህያው ዝገብር መንፈስ ኢልዎ። እግዚኣብሔር ይመስገን። እቲ ካልኣይ ኣዳም ምስ መጸ ኸዓ ኩሉ ጸድቂ ፈጺሙ። ኣሜን። ካብ ሓንቲ ግብሪ ጽድቂ ኸኣ ንኹሉ ሰብ ምጽዳቕ ወይ ከላይ ምድሓን ከም ዝመጸሉ ርኢና፣ እግዚኣብሔር ይመስገን። ስለዚ ካብቲ ካልኣይ ኣዳም እንድሕር ደኣ ምድሓን ወይ ከላይ ምጽዳቕ መጺሉ፣ እቲ ካልኣይ ኣዳም ከኣ እንታይ ኢልናዮ ነርና? ህያው ዝገብር መንፈስ ኢልናዮ ነርና፣ እግዚኣብሔር ይመስገን። ጎይታና የሱስ ክርስቶስ ናብዚ ምድሪ እዚ ክመጽእ ከሎ ብስጋ እየ ዝዛረብ ዘለኹ። ልክዕ ከምቲ ቀዳማይ ኣዳም እዩ መጺኡ። ከምቲ ቀዳማይ ኣዳም ማለት ቅድሚ ውድቀት። ብዛዕባ እቲ ስጋዊ መንነት ናይ ጎይታና የሱስ፣ ሰብኣዊ መንነት ናይ ጎይታና የሱስ ክርስቶስ እየ ዝዛረብ ዘለኹ። እቲ ኣምላኻዊ መንነት ኣይኮንኩን። ጎይታና የሱስ ክርስቶስ ብክልተ ኔቸር እዩ ተገሊጹ ነይሩ። ምናልባት ክሪስቶሎጂ ክንመሃር ከለና ክንሪኦ ንኽእል ኢና ንሱ። ግናኸ ብስጋዊ መንነት ክግለጽ ከሎ ግን ጎይታና የሱስ ክርስቶስ ብዘይ ዝኾነ ይኹን ሓጢኣት ልክዕ ከምቲ ቀዳማይ ኣዳም ክፍጠር ከሎ ብዘይ ኣበር፣ ብዘይ ነቐፋ፣ ሓጢኣት ዘይብሉ ህያው ነፍሲ ኮይኑ ዝተፈጥረ ልክዕ ከምኡ ጎይታና የሱስ ክርስቶስ መጺኡ ማለት እዩ። ምኽንያቱ ንሰይጣን ክስዕሮ ዘሎ፣ ንሰይጣን ስልጣን ዘረከበ፣ ንሰይጣን ስልጣን ዝሃቦ መን እዩ? ኣዳም እዩ፣ ኣይኮነን ድዩ? እቲ ቀዳማይ ኣዳም። ስለዚ ነቲ ናይ ቀዳማይ ኣዳም እንድሕር ደኣ ኩሉ ውድቀታትን ኩሉ ሓጢኣትን ክመልስ ኮይኑ ጎይታና የሱስ ክርስቶስ ልክዕ ከምኡ ኮይኑ ክመጽእ ነይርዎ። ግናኸ ቃል እግዚኣብሔር ብመንፈስ ህያው ከም ዝኾነ ይነግረና። እግዚኣብሔር ይመስገን። ጎይታና የሱስ ክርስቶስ ንሓጢኣትና ምስ ሞተ ንጽድቅና ከም ዝተንስአ ብመንፈስ ከኣ ህያው ከም ዝኾነ ይነግረና። እግዚኣብሔር ይመስገን። ኣብታ ስፖት እቲኣ እግዚኣብሔር እንታይ ኢልዎ? ንስኻ ወደይ ኢኻ፣ ኣነ ሎሚ ወለድኩኻ ኢልዎ። እግዚኣብሔር ይመስገን። ኣሜን። ካብ ምዉታት ኣተንሲኡ ኸኣ፣ ከምቲ ኣብ ግብረ ሃዋርያት 13 ኣለና፣ ካብ ምዉታት ኣተንሲኡ ኸኣ፣ ንስኻ ወደይ ኢኻ፣ ኣነ ሎሚ ወለድኩኻ በሎ ይብለና። እግዚኣብሔር ይመስገን። እንደገና እንታይ ከም ዝኾነ? ህያው ከም ዝኾነ። ህያው ምስ ኮነ ሽዑ እግዚኣብሔር ይመስገን፣ ቃል እግዚኣብሔር ይነግረና። ህያው ዝገብር መንፈስ። እቲ ቀዳማይ ኣዳም ህያው ነፍሲ ነበረ፣ እቲ ካልኣይ ኣዳም ግን እንታይ ዝገብር? ህያው ዝገብር መንፈስ ኮነ ኢሉ። እግዚኣብሔር ይመስገን። ኣሜን። ስለዚ ናይ ምድሓንና ዋጋ ወይ ከላይ ናይ ምብጃውና ዋጋ መዓስ እዩ ወዲእዎ ጎይታና የሱስ ክርስቶስ እንድሕር ደኣ ኢልና፣ ኩሉ ጽድቂ ፈጺሙ ማለት እዩ። ኣብ መስቀል ግን ምእንታና ሓጢኣት ኮይኑ፣ ምእንታና መርገም ኮይኑ፣ እግዚኣብሔር ኣምላኽ ገጹ ስጋብ ዝኽውለሉ ክሳብ ክንድዚ እንታይ ኮይኑ? ናትና ዘበለ ኩሉ ተሸኪምዎ። ስለዚ እግዚኣብሔር ይመስገን፣ ኣብዚ ምድሪ እዚ ክመላለስ ከሎ ዝገበሮ ዘበለ ኩሉ ጎይታና የሱስ ክርስቶስ ስለና እዩ ገይርዎ። ኣሜን። ዝገበሮ ኩሉ ጽድቂ ስለና እዩ፣ ንሱ ጻድቕ እዩ። ኩሉ ምስ ወደአ ግን ኣብ መስቀል ግን ስለና ሓጢኣት ኮይኑ፣ ስለና መርገም ኮይኑ፣ እግዚኣብሔር ኣምላኽ ገጹ ስጋብ ዝኽውለሉ፣ ገጹ ስጋብ ዝኽውለሉ ንብል ዘለና ነቲ ስቲል ንፈላልዮ። ኣምላኽ ኣይመውትን እዩ፣ ኣይኮነን ድዩ? ስለዚ እግዚኣብሔር ገጹ ከዊሉ ንብል ዘለና ነቲ ሰብኣዊ መንነት ኢና ንዛረብ ዘለና። ስለዚ ነቲ ሰብኣዊ መንነት ኣምላኽ ዲፓርት ገይሩ ካብኡ ምስ ሓጢኣት ግደ ስለ ዘይብሉ፣ ምስ ምትሕልላፍ፣ ምስ ውድቀት ጉዳይ ስለ ዘይብሉ እግዚኣብሔር ካብኡ እንታይ ገይሩ? ተፈልዩ ማለት እግዚኣብሔር ገጹ ከዊሉሉ። ጎይታና የሱስ ክርስቶስ ግን ሞይቱ፣ እግዚኣብሔር ይመስገን። ግብሩ ተራእዩ፣ ዕዮኡ ተራእዩ፣ ስርሑ ተራእዩ፣ ጻድቕ ምዃኑ፣ ሞት ኣጽኒዑ ክሕዞ ከም ዘይክእል፣ ሰይጣን ብሓጢኣት ክረትዖ ስለ ዘይክእል እግዚኣብሔር ይመስገን። ሳልሰይቲ መዓልቲ ግና እንታይ ኮይኑ ይብለና ቃል እግዚኣብሔር? ተንሲኡ ይብለና፣ ኣምላኽ ይመስገን። ስለዚ እዚ ናይ ምድሓን ስራሕ ክፍጸም ነይሩ፣ ናይ ጎይታና የሱስ ክርስቶስ ሞትን ትንሳኤን ክፍጸም ነይርዎ ማለት እዩ፣ ኣምላኽ ይመስገን። ጎይታና የሱስ ክርስቶስ ናይ ምድሓንና ስራሕ ክፍጽሞ እንድሕር ደኣ ኮይኑ፣ ንሱ ካብ ምዉታት ክትንስእ ነይርዎ። ኤፌሶን ኣምላኽ ንክርስቶስ ካብ ምዉታት ኣተንሲኡ፣ ኣብ የማኑ ኣብ ሰማያት ምስ ኣቐመጦ፣ ኣብታ እትመጽእ እምበር፣ ኣብዛ ዓለም እዚኣ ጥራይ ዘይኮነ፣ ኣብ ልዕሊ ኩሉ ሽመትን ስልጣንን ሓይልን ጎይትነትን ስመ ዘበለ ስምን ምስ ኣርኣሶ፣ ነቲ ሕልፊ ዘለዎ ዓብዪ ሓይሊ ኣባና እንኣምን ዘሎና፣ ከም ስልጣን ሓይሉ ኣብ ክርስቶስ ዝገበሮ ግብሪ ንስኻትኩም እንታይ ምዃኑ ትፈልጡ ኢኹም ይብል። እግዚኣብሔር ይመስገን። ስለዚ እግዚኣብሔር ካብ ምዉታት ኣተንሲኡ ኣብ የማኑ ዝተቐመጦ፣ እዚ ኩሉ ናይ ምድሓንና ዋጋ ምስ ከፈለ፣ ኣብ ልዕሊ ኩሉ ነገር ከም ዝረኣሰ ይነግረና። እግዚኣብሔር ይመስገን። ድሕሪ ቀጺሉ እውን ነታ ማሕበር ከም ዝሃቦ እውን ይነግረና። እግዚኣብሔር ይመስገን። ስለዚ ጎይታ ካብ ምዉታት ምስ ተንስአ እምበኣር ንሱ ከም ቦኽሪ ሓውና፣ ክርስቶስ የሱስ ካብ ምዉታት ምስ ተንስአ፣ እግዚኣብሔር እንታይ ኢልዎ? ንስኻ ወደይ ኢኻ፣ ኣነ ሎሚ ወለድኩኻ ኢልዎ። ኣምላኽ ይመስገን። ከም ቦኽሪ ሓውና፣ ንሕና እውን ከም ኣሕዋቱ ማሕበር ናብ ህልውና መጺኣ እያ። ኣሜን። ስለዚ እግዚኣብሔር ይመስገን። እንድሕር ደኣ ብንጹር ክንሪኦ ደሊና፣ እግዚኣብሔር ይመስገን፣ እታ ማጆሪቲ ዝተወስደ እንታይ እዩ? ንምንታይ እዩ እቲ ማጆሪቲ ከምኡ ተወሲዱ እንድሕር ደኣ ኢልና፣ በታ መዓልቲ 50 ሪሊ እታ ማሕበር ፋንክሽን ክትገብር ጀሚራ ማለት እዩ። ነቲ ሚስዮናዊ ዝኾነ ዕዮኣ ክትዓይ ጀሚራ። ግናኸ እቲ ሚስዮናዊ ዝኾነ ዕዮኣ ክትዓይ ደኣ ኣላ ጀሚራ እምበር፣ እቲ ሚስዮናዊ ዝኾነ ዕዮኣ መዓስ እያ ተቐቢላቶ እንድሕር ደኣ ኢልና፣ ኣብ ወንጌል ዮሃንስ ክንሪኦ ንኽእል ኢና፣ ምዕራፍ 20፣ ግብረ ሃዋርያት፣ ማቴዎስ 28 እውን ክንሪኦ ንኽእል ኢና። ጎይታና የሱስ ክርስቶስ ኦረዲ እቲ ዕዮ እንታይ ገይርዎ ነይሩ እዩ? እቲ ኣሳይመንት ኦረዲ ተዋሂብዎም ነይሩ እዩ ማለት እዩ። ኣምላኽ ይመስገን። እታ ማሕበር እቲ ሚሽን ተዋሂቡ ነይሩ እዩ ማለት፣ እግዚኣብሔር ይመስገን። ኣብ ወንጌል ዮሃንስ 20:22 ከምዚ ዝብል ቃል ነንብብ። እዚ ኢሉ ኡፍ በለሎም እሞ መንፈስ ቅዱስ ተቐበሉ። ሓጢኣቶም ዝሓደግኩምሎም ይሕደገሎም፣ ንዝሓዝኩሎም ከኣ ይተሓዘሎም ይበሎም። እወ፣ ኣብቲ ልዕሊ ኣላ፣ ኣብ 21 ኣላ እታ ሚሽን ከም ዝሃቦም። ሽዑ የሱስ ከም ብሓድሽ፣ "ሰላም ንዓኻትኩም ይኹን።" እዚኣ እታ በታ ሻምነይቲ መዓልቲ፣ በታ ቀዳመይቲ፣ በታ ዝተስአላ፣ በታ ሻውዓይቲ መዓልቲ፣ እታ ዳግማይ ትንሳኤ ኢሎም ዝጠቕስዋ ማለት እዩ። ሽዑ የሱስ ከም ብሓድሽ፣ "ሰላም ንዓኻትኩም ይኹን። ከምቲ ኣቦ ንዓይ ዝለኣኸኒ፣ ኣነ እውን ከምኡ እልእከኩም ኣለኹ።" ከምቲ ኣቦ እንታይ ዝገበረኒ፣ ንዓይ ዝለኣኸኒ፣ ከምኡ ኸዓ እንታይ ገብረኩም ኣለኹ? እልእኸኩም። ኣብ ማቴዎስ ከዓ ክሊርሊ፣ ኣብ ሰማይን ኣብ ምድርን ኣብ ትሕቲ ምድርን ምሉእ ስልጣን ተዋሂብኒ ኣሎ። ስለዚ ኺድ ኢልዎም። ኦረዲ እታ ማሕበር ቅድሚ እዚ ናይ ግብረ ሃዋርያት ዝኾነ ናይ መንፈስ ቅዱስ ኢንካውንተር ወይ ከላይ ናይ መንፈስ ቅዱስ ምርኻብ ምስ ማሕበሩ፣ ኦረዲ እታ ማሕበር ጸኒሓ እያ። ኦረዲ እታ ማሕበር እታ ኮይና ተመስሪታ እያ። ኣምላኽ ይመስገን። ናይ ክርስቶስ የሱስ ማሕበር ኣብ ምንታይ እያ ትምስረት እንድሕር ኢልና፣ ኣብቲ ናይ ክርስቶስ የሱስ ሞትን ትንሳኤን እያ ትምስረት። ኣምላኽ ይመስገን። ጎይታና የሱስ ክርስቶስ ከዓ ካብ ሞታት ምስ ተንስአ ኣብ ሰማይ፣ ኣብ ምድርን ኣብ ትሕቲ ምድርን ምሉእ ስልጣን እንታይ ገሊ ተዋሂብኒ እዩ ኢሉ እዩ። ኣምላኽ ይመስገን። ኣሜን። እዚ ክብሎ እንከሎ ብምንታይ ይዛረብ ዘሎ? ፊዚካል ይዛረብ ዘሎ። ምኽንያቱ ምስ መጾም ኣብ መንጎኦም ዝተወላወሉ ነይሮም፣ ተጠራጠሩ ነይሮም። እንድሕር ደኣ መንፈስ ስጋን ደምን እንድሕር ኣለዎ ኮይኑስ ረኣይ ኢልዎም። ኣብ ሽንካረ የእትዉ፣ ኣብ ጎነ የእትዉ፣ ዳህስሱኒ ኢልዎም። ፊዚካል እየ መፅየ ዘለኹ፣ ብስጋ እየ ተንስየ ዘለኹ ኢልዎም። ኣምላኽ ይመስገን። ስለዚ ሓደ ካብቲ እንኣምኖ እንታይ፣ ክርስቶስ የሱስ ብስጋ ሞይቱ ኣይኮነን ድዩ? ክትንስእ ከሎስ መንፈስ ኣይኮነን ተንስዩ። ብስጋ ሞተ፣ ብመንፈስ ግና ህያው ኮነ ይብል። መንፈስ ህያው ኮነ ክብል ከሎ እንታይ እዩ? ብናይ እግዚኣብሔር መንፈስ ሓይሊ ሳይ ኮይኑ ህያው ኮይኑ እዩ ዝብለና ዘሎ። እቲ ንክርስቶስ የሱስ ካብ ሙታን ዘተንስአ መንፈስ ኣባኻትኩም ከዓ ሓዲሩ እንተልዩ ነቲ ሞት ስጋኹም ከምኡ ህያው ክገብሮ እዩ ምሽ ይብለና ቃል እግዚኣብሔር። ስለዚ ኣምላኽ ይመስገን። ኣብኣ እታ ብመንፈስ ህያው ኮነ ትብል ዘላ፣ ከምዚ ሓደ ሰብ ምስ ሞተ ነፍሱ ግና ናብ ኣምላኽ ዝኸይድ ዓይነት ምትንሳእ ዘይኮነስ፣ ክርስቶስ የሱስ ብምንታይ ተንስዩ ዝብለና ዘሎ ቃል እግዚኣብሔር? ብስጋ ተንስዩ። ኣምላኽ ይመስገን። ዳህስሱኒ፣ ረኣዩኒ፣ ጨብጡኒ ኢልዎም። ኩሉ ነገር ኦፍኮርስ መንፈሳዊ ስጋ እዩ ለቢሱ ነይሩ። ግናኸ ብስጋ እዩ ተንስዩ። ግሎሪፋይድ ብዝኾነ ባዲ ተንስዩ ማለት፣ እግዚኣብሔር ይመስገን። ኣሜን። ስለዚ ኣምላኽ ይመስገን። ሽዑ እንታይ ይብሎም ኣሎ? ብስጋ ተንስዩ ከሎ ገና ኣብቲ ናይ ክብሪ ቦትኡ ኮፍ ከይበለ ከሎ ማለት እዩ። ኣምላኽ ይመስገን። እቲ ናቱ ኣምላኽነት ምሉእ ብምሉእ ክሌም ከይገበረ ከሎ ማለት እዩ። ኣብ ሰማይን ኣብ ምድርን ኣብ ትሕቲ ምድርን ምሉእ ስልጣን እንታይ ገይሩኒ ኣሎ? ተዋሂብኒ ኣሎ። ስለዚ ኪዱ ክብሎም ከሎ ንርኢ። ኣምላኽ ይመስገን። ኣብዚ ኸዓ ስለዚ ኪዱ ኢሉ ተልእኾ ክህቦም ከሎ ንርኢ ማለት፣ እግዚኣብሔር ይመስገን። ስለዚ እታ ማሕበር ካብዚ ጀሚራ ህያውነታ ኦረዲ ተራእያ። ኣብ ሮሜ 8 እንድሕር ዳሪና እውን መጽሓፍ ቅዱስ ክነግረና ከሎ ክርስቶስ የሱስ ንሱ ከም በኹሪ ከም ዝኾነ፣ በኹሪ ናይ ኣሕዋቱ ከም ዝኾነ ይነግረና። እግዚኣብሔር ይመስገን። ኣንበለይ እስኪ። 8:29። ኣብ ከምባይ ነቶም ቀደም ዝፈለጦም ንሱ ንብዙሓት ሳዕ ኣሕዋት በኹሮም ምእንቲ ክኸውን ኢሉ ንምስሊ ወዱ ክመስሉ ቀደም መደቦም። እንታይ ኢሉ? ንሱ ንኩላቶም ኣሕዋትሲ ከም በኹሪ፣ ነቶም ቀደም ዝፈለጦም ንዖም ከም ዝጸውዖም ከም ዘኽበሮም፣ ነቶም ጸውዖም ኣኽበሮም ገለ እንዳበለ ክብል ጸኒሑ ድሓር እንታይ ኢሉ? ነቶም ዝፈለጦም ንሱ ንብዙሓት ኣሕዋትሲ በኹሮም ምእንቲ ክኸውን። ስለዚ እቲ ቀዳማይ እቲ በኹሪ ሓውና ክርስቶስ ኣብ ግብረ ሃዋርያት 13:26 ስጋብ 34 እንድሕር ርኢና ከዓኒ፣ ካብ ምዉታት ምስ ተንስኦ ይብለና። እግዚኣብሔር ይመስገን። እንታይ ኢልዎ ኣምላኽ? ሎሚ ወለድኩኻ፣ ንስኻ ወደይ ኢኻ ከም ዝበሎ እግዚኣብሔር ይመስገን። ኣብ ቀዳማይ ቆሮንቶስ 15 እንድሕር ርኢና ክርስቶስ፣ ናይ ክርስቶስ የሱስ ትንሳኤ ወይ ከላይ ናይ ክርስቶስ የሱስ ካብ ምዉታት ምትንሳእ ነታ ማሕበር መሰረት ከም ዝኾነ፣ እቲ ዝተሰብከ እምነት ወይ ከላይ እቲ ዝተነግረ እምነት ናይ ክርስቶስ የሱስ ትንሳኤ ምዃኑ ንርኢ። እግዚኣብሔር ይመስገን። ንሳ ከነንብባ ደስ ይብለኒ። ቀዳማይ ቆሮንቶስ 15 ካብ 1 ኣሕዋተየ፣ ንኸንቱ ኣሚንኩም እንተኾንኩምሲ፣ ከምቲ ኣነ ዝሰበኽክዎ ጌርኩም ሒዝኩምዎ እንተሊኹምሲ፣ እቲ ዝሰበኽኩልኩምን እተቐበልኩምዎን ኣብኡ ጸኒዕኩም ዘለኹምን ብኡ እውን እትድሕንሉ ወንጌል ኣፍልጠኩም ኣለኹ። እቲ ወንጌል፣ እቲ ትድሕንሉ ወንጌል ኣፍልጠኩም ኣለኹ። እቲ ኣነ ዝተቐበልክዎ ቅድሚ ኩሉ ነጊረኩም እየ። ከምቲ እቶም ጽሑፋት ዝብልዎ፣ ክርስቶስ ምእንቲ ሓጢኣትና ሞተ፣ ተቐብረ ኸኣ፣ ከምቲ ጽሑፋት ዝብልዎ ብሳልሰይቲ መዓልቲ እውን ተንስአ። ንኬፋ፣ ደሓር እውን ነቶም 12 ተራእየ። ድሕሪኡ ዝበዝሑ ካባታቶም ክሳዕ ሎሚ ዘለዉ፣ ገሊኣቶም ግና ደቂሶም ዘለዉ፣ ካብ 500 ንዝበዝሑ ኣሕዋት ብሓንሳእ ተራእየ። ድሕሪኡ ንያዕቆብ፣ ድሕሪኡ ኸኣ ንኹላቶም ሃዋርያት ተራእየ እንዳበለ ይዛረብ ማለት። እግዚኣብሔር ይመስገን። ስለዚ እንድሕር ርኢና ኣብ ግብረ ሃዋርያት እቶም ኣብታ ኣፐር ሩም ወይ ከላ ኣብታ ላዕለወይቲ ደርቢ ተኣኪቦም ዝነበሩ ክንደይ ዝኾኑ ሰባት እዮም ነይሮም ዝብለና መጽሓፍ ቅዱስ? ኣስታት ክንደይ ዝኾኑ? ኖ፣ እቶም መንፈስ ቅዱስ ዝተጸባበይዎ 120 ነይሮም እዩ ዝብለና። ኣብዚ ግን ክነግረና ከሎ እንታይ እዩ? ልዕሊ 500 ዝኾኑ ነፍሳት ከም ዝተገልጸሎም፣ ልዕሊ 500 ዝኾኑ ሰባት ከም ዝተገልጸሎም ይነግረና ማለት። እግዚኣብሔር ይመስገን። ስለዚ እቶም ኣብ መዓልቲ 50 ዝተረኽቡ እዚ ክፋል ናይታ ማሕበር ደኣ ኣሎ እምበር፣ ብምሉኦም ማሕበር እውን ኣይኮኑን ነይሮም። እንድሕር ርኢና ኣብ ዮሃንስ 20፣ ብቀዳማይ ትንሳኤ ጎይታና የሱስ ክርስቶስ በቲ ካልኣይ ግዜ ዝተገልጸሎም ማለት እዩ። ኣምላኽ ይመስገን። ኣብታ ቀዲምና ዝረኣናያ ኮሚሽን ምስ ገበሮም ኡፍ በለሎም እሞ እንታይ ኮኑ እዩ ዝብለና? መንፈስ ቅዱስ ተቐበሉ። ኡፍ ምስ በለሎም እንታይ ኮይኖም? መንፈስ ቅዱስ ተቐቢሎም። እግዚኣብሔር ይመስገን። What does it mean? ክሳብ እዛ ሰዓት እዚኣ መንፈስ ቅዱስ ኣብ ሰብ ማሕደር ይገብር ኣይነበረን። ሕጂ ግን ጎይታና የሱስ ክርስቶስ ግና ካብ ምዉታት ተንሲኡ ኣብ ሰማይን ኣብ ምድርን ምሉእ ስልጣን ተዋሂቦ፣ እግዚኣብሔር ይመስገን፣ ጽድቁ ኣብ ቅድሚ ኣምላኽ ኣብ ቅድሚ ሰይጣንን ጋህዲ ኮይኑ፣ እግዚኣብሔር ይመስገን። ስለዚ ሰባት ብናይ ክርስቶስ የሱስ ጽድቂ ክመላለሱ መታን ናይ ምድሓን መንፈስ ክቕበሉ ነይርዎም፣ ኣይኮነን ድዩ? ስለዚ ኡፍ ምስ በለሎም እንታይ ኮኑ ይብለና? መንፈስ ቅዱስ ተቐበሉ ይብለና። እግዚኣብሔር ይመስገን። ኣብ ኣካል ናይታ ማሕበር ከይኮንካ መንፈስ ቅዱስ ኣባኻ እንታይ ክገብር ኣይክእልን እዩ? ክሓድር ኣይክእልን እዩ። ወይ እውን ኣብ ቀዳማይ ቆሮንቶስ 12:13 እንድሕር ኢልና፣ ንሕና ባክግራውንድና ብዘየገድስ፣ ባርያ ዲና ጭዋ፣ ኣይሁዳውያን ዲና ጽርኣውያን ብዘየገድስ፣ ብሓደ መንፈስ ተጠሚቕና ኢና እሞ እንታይ ኮንና ኢሉ? ሓደ መንፈስ ሰተና ኢሉ። እግዚኣብሔር ይመስገን። እታ ብሓደ መንፈስ ተጠመቕና ኢልና ዝብል ዘላ፣ ዝሓለፈ ግዜ ጽቡቅ ጌርና ርኢና ነርና። መንፈስ ቅዱስ ወሲዱ ኣካል እቲ ስጋ ክርስቶስ ክንከውን መታን ኣብኡ ወሲዱ ከም ዝሰኹዓና፣ ኣብኡ ከም ዘጠመቐና ርኢና ነርና። እግዚኣብሔር ይመስገን። ስለዚ ብሓደ መንፈስ ተጠሚቕና ኢና እሞ ሓደ መንፈስ ሰተና። ሓደ መንፈስ ሰተና መዓስ እዩ? ንክርስቶስ የሱስ ኣብታ ዳግም ሪጀነሬሽን፣ ክርስቶስ የሱስ ምስ ተንስአ፣ ከም ዝተንስአ ፕሩፍ ምስ ገበሩ፣ ምስ ኣመኑ ማለት እዩ፣ ምስ ኣረጋገጹ፣ ነቲ ኦረዲ ኮንፈስ ዝገበርዎ ቃል ብተግባር ከኣ ክርስቶስ የሱስ ሰሪሑ ኣብ ባይታ ኣምጺኡ ማለት እዩ። ኣምላኽ ይመስገን፣ ሃኒጹ ምስ ተገልጸሎም፣ እወ ንስኻ ክርስቶስ ወዲ ሕያው ኣምላኽ ኢኻ ኢሎም ምስ ኣረጋገጹ፣ ሽዑ ኡፍ ከም ዝበለሎም መንፈስ ቅዱስ ከም ዝተቐበሉ ይነግረና። እግዚኣብሔር ይመስገን። ማሕበር እምበኣር ካብዚ እዋን እዚ ጀሚራ እንታይ ጀሚራ ኣላ? ህላውነታ ጀሚራ ኣላ። እግዚኣብሔር ይመስገን። ስለዚ ዝተዋህባ ዕዮ ብዝግባእ ከተሰላስል እንተኾይና ድማ ናይ መንፈስ ቅዱስ ህያባት የድልይዋ ኣይኮነን ድዩ? ማሕበር ግን ፓሲቭ ክትከውን ተጸዊዓሲ፣ ሓደ ካብቲ ናይ ኤክሌሽያ ዝብል ትርጉም እንታይ ኢልና ነርና? ተጸዊዖም ዝወጹ ኢልና ነርና። ኣምላኽ ይመስገን። ምስ ወጸት ግን ጃላ ዝኸዱ ህዝቢ ዘይኮኑሲ፣ ሓደ ዕዮ፣ ሓደ ዕላማ ዘለዎም ስለ ዝኾነ ኣምላኽ ይመስገን። ንዕላማ ወይ ከላይ ንዕዮ ስለ ተጸውዑ፣ ነቲ ዕዮ ክትግብሩ ዘኽእሎም ግን ናይ እግዚኣብሔር ሓይሊ የድልዮም ነይሩ። ኣሜን። ናይ እግዚኣብሔር ውህበታት የድልዮም ነይሩ። ኣምላኽ ይመስገን። ስለ ዝኾነ ኸዓ ክርስቶስ ንማሕበሩ እንታይ ክገብር ከሎ ንርኢ? ኣብ ግብረ ሃዋርያት 1:8 ብሓይሊ ከዕጥቃ ከሎ ንርኢ ማለት እዩ። ኣምላኽ ይመስገን። ብሓይሊ እንታይ ክገብር ከሎ? ከዕጥቃ ከሎ ንርኢ። ሶሪ፣ ኤፌሶን 4 ካብ 7 ስጋብ 12 እንድሕር ዳሪና ኸዓ ኣብኡ ኸዓ ዝተፈላለየ ውህበታት ነታ ማሕበር ክሽልማ እንከሎ ንርኢ። እግዚኣብሔር ይመስገን። ካብ 7 ስጋብ ግናኸ መስፈር ውህበት ክርስቶስ ነፍሲ ወከፍና ጸጋ ተዋሂቡ እዩ። ስለዚ ኸዓ ናብ ላዕሊ ምስ ደየበ ምርኮ ማረኸ፣ ንሰብ እውን ውህበት ሃበ ይብል። እዚ ደየበ ዝብል ግን ናብ መዓሙቕ ክፍሊ ምውራዱ እንተዘይኮይኑስ እንታይ ማለት እዩ? እቲ ዝወረደ ንኹሉ ምእንቲ ክመልእ ልዕሊ ኩሉ ሰማያት ዝደየበ እውን ንሱ እዩ። ኩላትና ናብ ሕብረት እምነት፣ ናብ ፍልጠት ወዲ ኣምላኽ፣ ናብ እኹል ሰብኣይ፣ ናብ ልክዕ ምልኣት ብጽሕና ክርስቶስ ክሳዕ እንበጽሕ፣ እቶም ቅዱሳን ነቲ ግብረ ኣገልግሎት ንምህናጽ ስጋ ክርስቶስ ምሉኣት ምእንቲ ክኾኑ ኢሉ ንሱ ገሊኦም ሃዋርያት፣ ገሊኦም ድማ ነቢያት፣ ገሊኦም ከኣ ወንጌላውያን፣ ገሊኦም እውን ጓሶትን መምህራንን ክኾኑ ሃበ ይብለና። እግዚኣብሔር ይመስገን። ስለዚ እግዚኣብሔር ይመስገን፣ ምስ ተንስአ ክርስቶስ የሱስ እንታይ ከም ዝሃበ ኸኣ ይነግረና? ውህበት። ስለዚ ኣምላኽ ይመስገን፣ ናይ ማሕበር ህልውና ኦረዲ ካብቲ ክርስቶስ የሱስ ካብ ምዉታት ዝተንስአሉ፣ ካብ ምዉታት ተንሲኡ ኸኣ ነታ ኦረዲ ጸዊዕዋ ዝነበረ፣ ጋዘር ገይርዋ ዝነበረ ባዲ ምስ ተገልጸሉ ኣምላኽ ይመስገን፣ ካብ ሽዑ ኡፍ በለሎም እሞ መንፈስ ቅዱስ ተቐበሉ። እታ መንፈስ ቅዱስ ተቐበሉ ትብል ብዙሕ ግዜ ምስ ምልኣት መንፈስ ቅዱስ ኮንፊውዝ ዝገብሩ እዮም። ንምልኣት መንፈስ ቅዱስ ዘይቅበሉ ሰባት ኦረዲ ሃዋርያት ሲ ኣቐዲሞም መንፈስ ቅዱስ ተቐቢሎም ነይሮም እዮም ይብሉ እዮም። ግና ንሳ እንታይ እያ? ሪጀነሬሽን እያ፣ ዳግም ምላድ እያ ማለት እዩ። ኣምላኽ ይመስገን፣ መንፈስ ቅዱስ ወሲዱ ነቲ ናይ ክርስቶስ የሱስ ዝተገብረ ዕዮ ኣብ ህይወትና ህያው ዝገብሮ ማለት እዩ። ኣምላኽ ነቲ ክርስቶስ ኣብ ህይወትና ዝገበሮ ዕዮ ህያው ዝገብሮ መንፈስ ቅዱስ ስለ ዝኾነ፣ ስለዚ ኡፍ ምስ በለሎም ሽዑ ሪጀነሬት ከም ዝኾኑ እያ ተመልክተና ማለት እዩ። ኣምላኽ ይመስገን። ኣሜን። ሪጀነሬት ከም ዝኾኑ፣ ድሕሪኡ ግና ናይ መንፈስ ቅዱስ ሓይሊ ከም ዝተቐበሉ፣ እንደገና ካብ ዓቢኻ እቲ ኩሉ ኦፊሳት ከኣ ፋንክሽናል ክኸውን ከም ዝጀመረ ንርኢ ማለት እዩ። ኣምላኽ ይመስገን። ስለዚ እግዚኣብሔር ይመስገን። ስለዚ ህላው ማሕበር ዝተጋህደ ብመዓልቲ 50 ደኣ ይኹን እምበር፣ ድሮ ህልዊ ማሕበር ስለ ትንሳኤ ክርስቶስን ብምዕዳል መንፈስ ቅዱስን እንታይ ኮይኑ እዩ? ተፈጺሙ እዩ ኢና ዘለና። ኣምላኽ ይመስገን። ኣብ ዕብራውያን ምዕራፍ 2 ከነንብብ ኢና። ማሕበር ኦረዲ እንታይ ኮይና እያ? ቅድሚ እቲ ጋህዲ ምዃና። ምናልባት ኣብ ግብረ ሃዋርያት ምዕራፍ 2 እንታይ ኢና ንብል ዘለና? ኦረዲ ኤክስፖዝ ኮይና ማለት እዩ። ኦረዲ ናብታ ማሕበር ካብ ደገ ነፍሳት እንታይ ክኾና ጀሚረን? ክውሰኻ ጀሚረን፣ ወይ ከላይ ፋንክሽናል ክትኮን ጀሚራ፣ ክትወጽእ ጀሚራ፣ ነቲ ሚሽን እንታይ ክትገብር ጀሚራ? ክትዓይ ጀሚራ። ከይኮንካ ግን ናብ ዕዮ ኣይትወጽእን ኢኻ። ከይኮንካ ሓደ ነገር ኣባኻ ከይኮነ ግን ናብ ስራሕ ኣይትወጽእን ኢኻ። ስለዚ እግዚኣብሔር ይመስገን፣ እታ ማሕበር ግን ክርስቶስ የሱስ ካብ ምዉታት ምስ ተንስአ ኣምላኽ ይመስገን፣ ኣካል ስጋ ክርስቶስ ኮይና ሓደ መንፈስ ሰትያ ኣምላኽ ይመስገን፣ ናይ እግዚኣብሔር መንፈስ ተቐቢላ ማለት እዩ። ኣምላኽ ይመስገን፣ ኣካልቲ ባዲ ኮይና ነይራ እያ። እንድሕር ዳሪና ኣብ ዕብራውያን እቲ መላእኽቲ እተነግረ ቃል ካብ ዝጸንዕ፣ ኩሉ በደልን ዘይምእዛዝን ካብ ቅኑዕ ፍርዱ ካብ ዝቕበል፣ ምስናይዚ ድማ ኣምላኽ ከም ፍቓዱ ብትእምርትን ተኣምራትን በበይኑ ብዝኾነ ሓይልታትን ብምዕዳል መንፈስ ቅዱስን እናመስከረ፣ ንሱ ኸኣ ብጎይታ ክንገር ዝጀመረ። ኦረዲ ጎይታ ንማሕበሩ እንታይ ክገብራ ጀሚሩ? ብትእምርትን ተኣምራትን ብሓይልታትን ብገለን እንዳገበረ ኦረዲ ጋዘር ገይርዎም። ኣምላኽ ይመስገን። ብምዕዳል መንፈስ ቅዱስ ከኣ ማሕተም ተገይሩሉ። ብጎይታ እንታይ ክገብር ጀሚሩ? እዚ ወንጌል እዚ ክንገር ጀሚሩ። እቲ ላስት ዝመጽእ ማሕተም እንታይ ነይሩ ማለት እዩ? ብምዕዳል መንፈስ ቅዱስ። ስለዚ እግዚኣብሔር ይመስገን፣ ኦረዲ እታ ማሕበር ህያው ኮይና ብትንሳኤ ክርስቶስ የሱስ ኩሉ ብዛዕባኣ ዝምልከት ናይ ምብጃዋ፣ ናይ ምድሓና፣ ናይ ምንጋፋ ዝግበር ዘበለ ናይ ምብጃው ስራሕ እንታይ ኮይኑ? ተወዲኡ። ገለ ርስሓት፣ ገለ ነቐፋ፣ ገለ ወይ ነዚ ዕጣር ወይ ገለ ነዚ ዝመስል ነገር ዘይብላ ቅድስቲ ማሕበር ገይሩ ርእሱ ምእንቲ ከቑማሲ ክርስቶስ የሱስ ርእሱ በጃ ሃበ ይብለና። ኣምላኽ ይመስገን። በጃ ምስ ሃበ ነዚ ኩሉ እንታይ ገይርዎ? ወዲእዎ ማለት እዩ። ኣምላኽ ይመስገን። ብድሕሪኡ ኣብ መዓልቲ 50 ግን እግዚኣብሔር ይመስገን ኦረዲ እንታይ ክትገብር ጀሚራ እታ ማሕበር? እቲ ናታ ሚሽን ክትፍጽም ወይ ከላ እቲ ናታ ዕዮ ክትዓዪ ክትወጽእ ጀሚራ። እግዚኣብሔር ይመስገን። የሱስ ወዲ ኣምላኽ እዩ። ኣሜን። ስለዚ እግዚኣብሔር ይመስገን። ናይ ማሕበር ህልውና መዓስ ጀሚራ ንዝብል፣ ክርስቶስ የሱስ ካብ ምዉታት ምስ ተንስአ እሞ ኡፍ ምስ በለሎም መንፈስ ቅዱስ ምስ ተቐበሉ፣ ኦረዲ ናይ ማሕበር ህልውና ሽዑ ጀሚሩ። ኣስ ከም ማሕበር ነቲ ናታ ሚሽን ንምዕያይ ናብ ዓለም ዝወፀትሉ ወይ ኤክስፖዝ ዝኾነትሉ ግን ከም ንሪኦ ዘለና ኣብ ግብረ ሃዋርያት ምዕራፍ 2 እዩ ማለት። እግዚኣብሔር ይመስገን። ስለዚ ብዙሕ ግዜ ዳይረክትሊ ግብረ ሃዋርያት ምዕራፍ 2 እያ ተመስሪታ እታ ማሕበር ዝብል ዓይነት ኣንደርስታንዲንግ ዘሎ ኣብቲ ጀነራል፣ ኣብቲ ዝበዝሕ ሰብ ዝብሎ ማለት እዩ። ከምዚ ዝብል ብዙሕ ኣይሰማዕኹን፣ ግን ክሊርሊ እንድሕር ርኢናዮ ግን እቲ ቃል ግን ይነግረና ኣሎ። ኣምላኽ ይመስገን። ናይ ክርስቶስ የሱስ ናይ ማሕበር ህልውና ክርስቶስ የሱስ እዩ እምበር መንፈስ ቅዱስ ምምፅኡ፣ መንፈስ ቅዱስ ንዕዮ እዩ ዝወሃብ፣ መንፈስ ቅዱስ ንስራሕ እዩ ዝወሃብ። ኣምላኽ ይመስገን። እታ ማሕበር ፋንክሽናል ክትከውን፣ ቫይብራንት ኮይና ምሻሉ እቲ ዝተዋህባ ሚሽን ብዝግባእ ክትፍጽም እንድሕር ደኣ ኮይና፣ ኦፍኮርስ መንፈስ ቅዱስ የድልያ ነይሩ፣ ሓይሊ ክትዕጠቕ የድልያ ነይሩ። ኣምላኽ ይመስገን። እቶም ዝተፈላለዩ ውህበታት ኦፊሳት የድልይዋ ነይሮም። እግዚኣብሔር ይመስገን። ስለ ዝኾነ ከዓ ንማሕበሩ ብኸምኡ ከም ዘዕጥቓ ንርኢ። እግዚኣብሔር ይመስገን። ኦኬ፣ ኣይ ቲንክ ኣብዚ ከኣኽለና እዩ፣ ምኽንያቱ እንድሕር ጀሚርናያ እዚኣ ኣርእስቲ ክትነውሓና እያ። ስለዚ እግዚኣብሔር ይመስገን። ማሕበር መዓስ ናብ ህልውና መፅያ ዝብል ኢና ክንርኢ ፀኒሕና። ቅሬታ ኮመንት ሂብኩምኒ ነይርኩም፣ ቁሩብ ትህውኸና ኣለኻ ስለ ዝበሉ፣ ዳትስ ዋይ ቀስ እንዳበልኩ ዝኸይድ ዘለኹ ማለት እዩ። ኣይ ሆፕ ዝሰማማዓኩም ክህሉ ማለት። እግዚኣብሔር ይመስገን። ስለዚ እግዚኣብሔር ይመስገን። ንሎሚ ኣብዚ ክንውዲ ኢና፣ ተሲና ክንጽሊ ኢና ንእሽተይ። እግዚኣብሔር ይመስገን። ሃሌሉያ።